ኣካል ሲቪክ ማሕበራት ኢትዮጵያ ካብ ዓለም ለኻዊ ረድኤት መንግስቲ ኣሜሪካ ወይ ዩኤስኤይድ ሓገዝ ዝረኽባ ሲቪል ማሕበራት ብዘይ ግልጺ ፍቓድ ሰብ መዚ ንብረትን ገንዘብን ከየመሓላልፋ ወይ ከይሸጣ ኣተሓሳሲቡ። ኣብ ልዕሊ ነዚ መጠንቀቕታ ዕሽሽ ዝበላ ሲቪላውያን ማሕበራት ስጉምቲ ከም ዝወስድ እውን እቲ ትካል ኣጠንቂቑ ኣሎ። ሲቪላዊ ማሕበራት ናይ ምክትታልን ምቁጽጻርን ስልጣን ዘለዎ ተቋጻጻሪ ቤት ጽሕፈት ነዚ ህጹጽ መጠንቀቕታ ብሰሉስ እዩ ኣውጺእዎ ዘሎ። መግለጺ እቲ በዓል ስልጣን ንትካል ዓለማዊ ልምዓት ኣሜሪካ ዝወሃብ ሓገዝ ደው ናይ ምባል ውሳነ ስዒቡ እዩ። ኣብ ዝሓለፈ ወርሒ ስልጣን ዝሓዘ ፕሬዚደንት ኣሜሪካ ዶናልድ ትራምፕ ድሕሪ ዘውጽኦ ሓድሽ ትእዛዝ ዩኤስኤይድ ኣብ መላእ ዓለም ዝህቦ ዝነበረ ሓገዝን ደገፍን ደው ኣቢልዎ እዩ። ምምሕዳር ዶናልድ ትራምፕ ነቲ ትካል ኣብ ትሕቲ ሚኒስትሪ ጉዳያት ወጻኢ እታ ሃገር ክገብሮ መደብ ከም ዘለዎ እውን ተገሊጹ ኣሎ። ኣሜሪካ ኣብ ባጀት ዓመተ 2023 ጥራይ ንኢትዮጵያ ሓዊሱ ንዝተፈላለያ ሃገራት 72 ቢልዮን ዶላር ሓገዝ ኣበርኪታ እያ። ብመሰረት ጸብጻብ ሚኒስትሪ ጉዳያት ወጻኢ ኣሜሪካ፣ ዩኤስኤይድ ካብ 2020 ጀሚሩ ኣብ ኢትዮጵያ ንዘጋጠመ ጽልዋታት ግጭትን ለውጢ ክሊማን መልሲ ንምሃብ 3.6 ቢልዮን ብር ዝግመት ሰብኣዊ ሓገዝ ኣበርኪቱ እዩ። ካብቶም ብዙሓት ኣብ ድሕረ ኲናት ዝሰርሑ በቲ ትካል ዝድገፉ ሲቪላውያን ማሕበራት ኣብ ክልል ትግራይ ዝንቀሳቐሱ ይርከብዎም። እቲ ትካል ሃገራዊ ስርዓት ጥዕና ኢትዮጵያ ንምሕያል እውን ዓመታዊ 154 ሚልዮን ዶላር ደገፍ ከም ዝገብር ካብቲ በዓል መዚ ዝተረኽበ ሓበሬታ የመልክት። በዓል መዚ ሲቪላዊ ማሕበራት ኢትዮጵያ ሎሚ ኣብ ዘውጽኦ መግለጺ፣ ውሳነ ሓገዝ ደው ናይ ምባል ብሚኒስትሪ ጉዳያት ወጻኢ ኣሜሪካ ከም ዝተወሰነ ከም ዝርዳእ ገሊጹ። እቲ በዓል ስልጣን እቲ ትካል ዝገብሮ ዝነበረ ሓገዝ ንምቁራጽ ዝተወስደ ውሳነ ብቐረባ ይከታተሎ ከም ዘሎን ኣድላይ ዝበሃል ክትትል ከም ዝገብርን እውን ኣፍሊጡ ኣሎ። ይኹን እምበር እቲ በዓል ስልጣን ኣብ ኢትዮጵያ ካብ ዩኤስኤይድ ደገፍ ዝረኽባ ሲቪላውያን ማሕበራት ነዚ ውሳነ ስዒቡ ኣብ ንብረቶምን ገንዘቦምን ዝኾነ ለውጢ ዋንነት ከይገብሩ መጠንቀቕታ ኣመሓላሊፉ ኣሎ። ብጀካ ምስ ስሩዕ ንጥፈታት ፕሮጀክት ዝተኣሳሰሩ ጉዳያት ብዝኾነ ይኹን መንገዲ ናብ ሳልሳይ ወገን ዝግበር ምትሕልላፍ ሃብትን ገንዘብን ክልኩል ምዃኑ ብትሪ ክነፍልጥ ንደሊ ክብል እውን ገደብ ከም ዘንበረ ኣፍሊጡ ኣሎ። ልኡኻት ዓዲ ጥልያንን ስዊዘርላንድን ናብ ኤርትራ ምብጻሕ ብምግባር ምስ ላዕለዎት ሰበ ስልጣን ክራኸቡ እንከለዉ ናብ ዝተፈላለየ ቦታታት ድማ ምብጻሕ ከም ዘካየዱ ተገሊጹ። ካብ ዓዲ ጥልያን ላዕለዋይ በዓል ስልጣን ትካል ናጻ ገምጋም ዝኾነ ኣባል ባይቶ ስቴፋኖ ግሊያንስኪ ከምኡ ድማ ዳይሬክተር ትካል ምትሕብባር ዓዲ ጥልያን ሚሼል ሞራና ናብ ኤርትራ ምብጻሕ ኣካይዶም ዘለዉ ኮይኖም፣ ዕላማ ናይቲ ዑደት ከኣ ኣብ መንጎ ኤርትራን ዓዲ ጥልያንን ዘሎ ምትሕብባር ኣብ ምንታይ ደረጃ በጺሑ ኣሎ ንምግምጋሙ፣ ከምኡ ድማ ብክልቲኦም ወገናት ዘሎ ዕጋበት ኣብ ምንታይ ደረጃ ኣሎ ንምፍላጥ ከም ዝኾነ ተገሊጹ። እቲ ናብ ኤርትራ ምብጻሕ ኣካይዱ ዘሎ ልኡኽ ዓዲ ጥልያን ብኣምባሳደር ዓዲ ጥልያን ኣብ ኤርትራ ኣልፎንሶ ዲ ሮሶ ከምኡ ድማ ምክትሉ ፓውሎ ዛምቤላ ኮይኖም ምስ ሚኒስተር ሕርሻ ኤርትራ ኣረፋይነ በርሀ፣ ምስ ሚኒስተር ጥዕና ኣሚና ኑር ሑሴን ከምኡ ድማ ምስ ኮሚሽነር ባህልን ስፖርትን ዘመደ ተኽለ ተራኺቦም ዝርርባት ከም ዝገበሩ ናይ ዓዲ ጥልያን ማዕከን ዜና ኣንሳ ሓቢሩ ኣሎ። ብድሕሪ እዚ ኣብቲ ዓዲ ጥልያን እትምውሎ ኣብ ባጽዕ ዘሎ ናይ ኣህጉራዊ ኮንፌደሬሽን ሰራሕተኛታት ኤርትራ መሰልጠኒ ማእከል ምብጻሕ ከካይዱ እንከለዉ፣ ናብቲ ናይ ዓዲ ጥልያንን ናይ ኤርትራን ክኢላታት ስነ ኩዕታ ሓቢሮም መጽናዕቲ ዝገብርሉ ዘለዉ ኣዱሊስ እውን ምብጻሕ ከም ዘካየዱ ተሓቢሩ። እዚ ከምዚ ኢሉ እንከሎ ድማ ፍሉይ ልኡኽ ስዊዘርላንድ ናብ ቀርኒ ኣፍሪቃ ኣምባሳደር ሲልቪያን ኣስቴር ናብ ኤርትራ ምብጻሕ ብምክያድ ምስ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕን ምስ ሚኒስተር ዜና ኤርትራ የማነ ገብረመስቀልን ተራኺቡ ሓሳባት ከም ዝተለዋወጠን ብዛዕባ ዘሎ ዞባዊ ብድሆታት ከምኡ ድማ ኤርትራ ኣብቲ ዞባ ዘለዋ ኣበርክቶ ብዝምልከት ዘተ ከም ዘካየዱ ሓቢሩ። ምብጻሕ ናይዚ ፍሉይ ልኡኽ ስዊዘርላንድ ናብ ቀርኒ ኣፍሪቃ ናብ ኤርትራ ድሕርቲ ስዊዘርላንድ ብሰንኪ ምስ ኤርትራ ኣብ ጉዳይ ሓተቲ ዑቕባ ስደተኛታት ዝተፈጥረ ዘይምርድዳእ ነታ ሃገር እትገብሮ ዝነበረት ልምዓታዊ ሓገዝ ክቋረጽ ምውሳና ስዒቡ እዩ። ከም ዝፍለጥ ስዊዘርላንድ እቶም ብዝተፈላለየ መንገዲ ናብታ ሃገር ብምእታው ሕቶ ዑቕባ ኣቕሪቦም ዝተነጽጉ ኤርትራውያን ናብ ሃገሮም ክምለሱን ኤርትራ ክትቅበሎም ፍቓደኛ ብዘይምዃናን እያ ናብዚ ውሳነ ከም ዝበጽሐት ገሊጻ ዘላ። ኣብ ዝሓለፈ ሰነ 2024 ስዊዘርላንድ ምስ ኤርትራ ኣብዚ ጉዳይ ንምዝርራብ በዓል ስልጣን ርክባት ናብ ምብራቕ ኣፍሪቃ ክትልእኽ ምዃና ኣፍሊጣ ምንባራ ይዝከር። እቲ ኣብ ምብራቕ ኣፍሪቃ ዝለኣኽ በዓል ስልጣን ብዛዕባ ጉዳይ ሕቶ ዑቕባኦም ዝተነጽገ ኤርትራውያን ስደተኛታት ከዘራርብ ምዃኑ ጸሓፊ ጉዳያት ወጻኢ ስደተኛታት ክርስቲን ሽራነር በርግነር ሓቢራ ምንባራ ኣይርሳዕን። እታ ጸሓፊት ኤርትራ ንዜጋታታ ንምቕባል ድልውነት እንተ ኣርእያ ጥራይ እዩ እቲ ዝርርብ ክጅምር ዝኽእል እውን ኢላ ነይራ እያ። ሕጂ ድማ ፍሉይ ልኡኽ ስዊዘርላንድ ናብ ቀርኒ ኣፍሪቃ ኣምባሳደር ሲልቪያን ኣስቴር ናብ ኤርትራ ምብጻሕ ብምክያድ ምስ ላዕለዎት ሰበ ስልጣን እታ ሃገር ርክብ ገይሩ ኣሎ። ፕሬዚደንት ዩክሬን ቮሎዲሚር ዘለንስኪ ነቲ ኣብ ሃገሩ ዘሎ ኲናት ንምብቃዕ ምስ ሩስያ ንምዝርራብ ዘለዎ ድሌት ክጠቅስ እንከሎ፣ ኣሜሪካን ሕብረት ኤውሮጳን ድማ ነቲ ዝርርብ ክሕወስኦ ሓቲቱ። ንኣስታት 3 ዓመታት ዝቐጸለ ኲናት ሃገሩ ንምዕራፍ ዘለዎ ድልውነት ዝጠቐሰ ፕሬዚደንት ዩክሬን ቮሎዲሚር ዘለንስኪ፣ ንምኽታም እቲ ደማዊ ኲናት ምስ ሩስያ ንምዝርራብ ድሉው ምዃኑ ብምምልካት፣ ከም ቅድመ ኩነት ግን ሕብረት ኤውሮጳን ኣሜሪካን ኣካል እቲ ዝርርብ ክኾና ከም ዝደሊ ሓቢሩ ኣሎ። ፕሬዚደንት ዩክሬን ቮሎዲሚር ዘለንስኪ ቅድሚ ሎሚ ዝኾነ ዘተ ሰላም ንኽጅምር ሩስያ ካብ መሬት ዩክሬን ጠቕሊላ ክትወጽእ እዩ ከም ቅድመ ኩነት ከቕርብ ጸኒሑ። ኣብዚ ቀረባ እዋን ግን ነቲ ኲናት ዝዓርፈሉ መንገድታት ከቀላጥፍ ጥራይ እዩ ዝጠልብ ዘሎ። ኣብዚ እዋን ሰፊሕ መሬት ዩክሬን ተቖጻጺራ ዘላ ሩስያ ብወገና፣ ኣብዚ ሕጂ እዋን ኣርባዕተ ኣካላት ዘጠቓለለ ዘተ ምክያድ ግዜኡ ዘይኣኸለ እያ ትብል። ሩስያ ፕሬዚደንት ዘለንስኪ ናይ ስልጣን እዋኑ ኣብ ግንቦት 2024 ስለ ዘብቅዐ፣ ከም መራሒ ሃገር ምስኡ ክትዘራረብ ድልውቲ ከም ዘይኮነት እያ ትገልጽ። ኣብቲ ኲናት ዩክሬን ልዕሊ 45,000 ሰራዊታ ከም ዝተቐትልዋን ልዕሊ 390,000 ድማ ከም ዝቖሰሉን ፕሬዚደንት ዘለንስኪ ኣብ ቀረባ እዋን ኣብ ዝገበሮ ቃለ መጠይቕ ገሊጹ ነይሩ እዩ። ብተወሳኺ ዘለንስኪ ሩስያ ኣብዚ ኲናት ክሳብ 350,000 ዝበጽሑ ወተሃደራት ከም ዝተቐትልዋ ከም ዝኣምን እዩ ዝገልጽ። ኣብ ዘመናዊ ታሪኽ ሽወደን ዝኸፍአ ጃምላዊ ቅትለት ብዝተሰምየ ብሰሉስ ብሓደ ዕጡቕ ብዝተፈጸመ ጃምላዊ ተኹሲ ብረት ንኣጥቃዒ ሓዊሱ ዛጊት 11 ህይወቶም ክስእኑ እንከለዉ፣ ሓሙሽተ ድማ ቆሲሎም። ክሳብ ሕጂ ድርኺቱ ዘይተነጸረ ዘሎ ኣጥቃዒ ኣብ ሓደ ዓበይቲ ዝመሃሩሉ ማእከል እዩ ነቲ ጃምላዊ መቕተልቲ ፈጺሙ ዘሎ። ካብቶም ዝደሓኑ ሰለስተ ደቂ ኣንስትዮን ክልተ ደቂ ተባዕትዮን ሕክምናዊ ረድኤት ድሕሪ ምርካቦም፣ ሕጂ ኣብ ዝሓሸ ኩነታት ከም ዘለዉ ሰብ መዚ ሕክምና ሽወደን ኣመልኪቶም። እንተኾነ፣ ክልተ ካብቶም ቁሱላት ገና ካብ ክፍሊ ጽዑቕ ክንክን ኣይተፋነውን ኣለዉ። ካብ ርእሰ ከተማ ሽወደን ስቶክሆልም ኣስታት 200 ኪሎ ሜትር ርሒቓ ኣብ እትርከብ ከተማ ኦርቦሮ ዝተፈጸመ መጥቃዕቲ ዝተኻየደሉ ቦታ፣ ካብ 20 ዓመት ንላዕሊ ዝኾኑ ሞያውን ካልእ ስልጠናታትን ናይ ቋንቋን ዝህብ ቤት ትምህርቲ እዩ ነይሩ። እቲ መጥቃዕቲ ሰሉስ ድሕሪ ቀትሪ መብዛሕትኦም ተምሃሮ ሃገራዊ ፈተና ወሲዶም ንገዝኦም ድሕሪ ምኻዶም እዩ ተፈጺሙ። ድርኺት እቲ መጥቃዕቲ ዘጻርዩ ዘለዉ ፖሊስ ሽወደን ዛጊት ውጽኢት መርመረኦም ኣየካፈሉን ኣለዉ። ህዝቢ ንኸይሰናበድን ዘይተጻረየ ሓበሬታ ካብ ምክፋል ክቑጠብን ዘዘኻኸረ ቀዳማይ ሚኒስተር ሽወደን፣ ኣብ ልዕሊ ንጹሃን ዜጋታት ኣብ ታሪኽ ሽወደን ዝኸፍአ ጃምላዊ ቅትለት ክብል ገሊጽዎ ኣሎ። ኣብ ሽወደን ከምዚ ዝኣመሰለ ብብረት እሞ ድማ ኣብ ኣብያተ ትምህርቲ ዝፍጸም ጃምላዊ ቅትለት ልሙድ ኣይኮነን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።